ሰላምታና ካብዚ ካብ መደበር ቴሌቭዥን ርእሳት ተቐበሉ ዝኸበርኩም ሰማዕትና ንሎሚ 1224 ድማ ከምቲ ልሙድ ዘቤታዊ ዞባውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ንዕድም። ኣብ ኣዲስ ኣበባ ዝርከብ ኤምባሲ ኤርትራ ተዓፅዩ ዝብል ወረ ቁኑዕ ከም ዘይኮነ ተረጋጊጹ። ኣብዚ ቅነ ኣብ ማሕበራዊ መራኽቦታት ክዝርጋሕ ዝቐነየ ኤምባሲ ኤርትራ ንሓዋሩ ከም ዝተዓፅወ ዝገልጽ ሓበሬታ ቁኑዕ ከም ዘይኮነ ድሕሪ እቲ ሓበሬታ ኣብዚ ሳልሲ ኣገልግሎት ቆንስላዊ ጉዳያት ንዝረኸቡ ተገልገልቲ ብምሕታት ኤሪሳት ኣረጋጊጻ። ወግዓዊ መርበብ ሓበሬታ እቲ ኤምባሲ እውን ንመዓልታዊ ንጥፈታቱ ዝምልከት ሓበሬታ ይዘርግሕ ከም ዘሎ ይሕበር። ማራቶን ኣስመራ ብዓወት ኤርትራውያን ደሚቑ። ትማሊ ሰንበት 9/2024 ኣብ ኣስመራ ኣብ ዝተኻየደ ውድድር ማራቶን ኤርትራውያን ተወዳደርቲ ዓወት ሃብተን ናዝሬት ወልዱን ቀዳሞት ብምውፃእ ተዓዊቶም። ኣብቲ ብማራቶን ኣስመራ ዝተሰምየ ውድድር ካብ ደቂ ተባዕትዮ ዓወት ሃብተ ቀዳማይ ብምውፃእ ተዓዋቲ 9,000 ዓፋ ኮይኑ ኣብዚ ናይ ደቂ ተባዕትዮ ውድድር ካብ ኬንያ ኡጋንዳን ደቡብ ሱዳንን ዝመፁ ተወዳደርቲ ተኻፊሎም ነይሮም። ኣብ ናይ 10,000 ሜትሮ ውድድር ደቂ ኣንስትዮ ከዓ ኦሎምፒካዊት ኣትሌት ናዝሬት ወሉ ቀዳመይቲ ብምዃን ነቲ ውድድር ከም ዝዛዘመቶ ክፍለጥ ተኻኢሉ ኣሎ። ኣብ ኢትዮጵያ ስደተኛታት ናብ ሳልሰይቲ ሃገር ክጉዕዙ ይጠልቡ። እቶም ኣብ ኩመርን ኣውላላን ዝርከቡ ሱዳናውያን ስደተኛታት ብሰንኪ ወሪድዎም ዘሎ ፀጥታዊ ኩነታት ናብ ሳልሰይቲ ሃገር ክሰጋገሩ ጠሊቦም ምህላዎም ንኤሪሳት ኣብ ዝሃብዎ ሓበሬታ ገሊፆም። ትካል ኣገልግሎት ስደተኛታትን ተመለስን ኢትዮጵያ ድማ ናብ ዝሓሸ ቦታ ከግዕዞም ምድላዋት ገይሩ ምህላው ይሕብር። እንተኾነ እቶም ስደተኛታት ጠለቦም ናብ ሳልሰይቲ ሃገር ምግዓዝ ምዃኑን ናብ ካልእ ከባቢ ኢትዮጵያ ምስጋር ንሽግሮም ከም ዘይፈትሖን ወሲኾም የተሓሳስቡ። ስሞም ክዕቀበሎም ዝመረፁ ሱዳናውያን ዶክተራት ወገኖም ምስ ጠለባት ናይቶም ስደተኛታት ከም ዝሰማምዑ ንኤሪሳት ኣብ ዝሃብዎ ሓበሬታ ኣረዲኦም። እዚ ከምዚ ኢሉ እንከሎ ኣብ ኣዲስ ኣበባ ዝርከቡ ስደተኛታት ኣብ ነፍሲ ወከፍ ወርሒ ብመንግስቲ ተገዲዶም ክኸፍልዎ ዝፀንሑ $100 ናይ ርግጫ ክፍሊት ከም ዝተረፈ ነቶም ስደተኛታት ብምውካስ ኤሪሳት ኣረጋጊፃ። መንግስቲ ኢትዮጵያ ካብ ምጅማር ዓመተ 2024 ኣትሒዙ ንሱዳናውያን ስደተኛታት ናይ ርግጫ ክፍሊት የኽፍል ከም ዘየለ ኣብ ዝሓለፈ ወርሒ ገሊፁ ምንባሩ ይዝከር። ማሕበረሰብ ዓለም ንተቐናቐንቲ ሓይልታት ሱዳን ኣብ ልዕሊ ሲቪላውያን ሰባት ዝገብርዎ መጥቃዕቲ ደው ከብሉ ፀዊዑ። ሕብረት ኣፍሪካን ኣሜሪካን ዝርከብዎ ዓለም ለኻዊ ትካል ብዓርቢ 7/2024 ኣብ ዘርግሖ ሓበሬታ ኣብ ሱዳን ዝርከቡ ተቐናቐንቲ ሓይልታት ኣብ ልዕሊ ሲቪላውያን ሰባት ዝገብርዎ ዘለዉ መጥቃዕቲ ደው ከብሉ ከም ዝፀውዐ ስትሬት ቶክ ኣፍሪካ ፀብፂቡ። እዚ ፃውዒት ድሕሪ እቲ ብሓይልታት ውሃብ ፈጣን ደገፍ ኣብ ቀረባ ግዜ ኣብ መደኒ ዝተፈፀመ ቅትለት 104 ሰባት ይግበር ምህላው እቲ ሓበሬታ ወሲኹ የረድእ። ፖሊስ ኬንያ ካብ ሕጊ ወፃኢ ናብቲ ሃገር ክኣትዉ ዝፈተኑ ኢትዮጵያውያን ከም ዝሓዘ የፍልጥ። ፖሊስ ኬንያ ብኣሰጋገርቲ ደቂ ሰብ ተመሪሖም ንዶብ ሞያሌ ኣቢሎም ናብቲ ሃገር ክኣትዉ ዝፈተኑ 17 ኢትዮጵያውያን ከም ዝሓዘ ዘስታር ዝተባሃለ ጋዜጣ እቲ ሃገር ኣፍሊጡ። እቶም ኢትዮጵያውያን ብኬንያ ኣቢሎም ናብ ደቡብ ኣፍሪቃ ክፀጋገሩ ክብሉ ኣብ ወደባዊት ከተማ ሞምባሳ ከም እተታሕዙ እታ ጋዜጣ ወሲኻ ፀብፂባ። ፖሊስ ንምራሕ መኪና ናይታ ሳፊራቶም ዝነበረት ተሽከርካሪትን ተሓጋጋዚኡ ናብ ትሕቲ ቁፅፅር ከም ዝውዓሎም ነቶም ኣሰጋገርቲ ንምሓዝ ገና ኣብ ሃድን ከም ዝርከብ ኣፍሊጡ። ካብ ሞያለ ክሳብ ናይሮቢ ልዕሊ 20 ኬላታት እናሃለወ እቶም ኢትዮጵያውያን ብኸመይ በታ ርእሰ ከተማ ሓሊፎም ሞምባሳ ክወፅዑ ከም ዝኽኣሉ ዛኪት ኣይተነፀረን። እቶም ሳገምቲ ከም ልምዲ ኬንያ ድሕሪ ሒደት መዓልታት ናብ ሃገሮም ክምለሱ ከም ዝኽእሉ ፀብጻባት ፖሊስ ይእምቱ። ሓካይም ብዘይዶብ ኣብ ማእከላይ ባሕሪ ሰባት ኣድሒኑ። ሓካይም ብዘይዶብ ብዝተባህለ ናይ ግብረ ሰናይ ጉጅለ ብዓርቢ 7/2024 ኣብ ገማግም ባሕሪ ሊብያ ልዕሊ 160 ጃልባ ዝተገልበጠቶም ሰባት ከም ዝድሓነ 11 ሬሳታት ከም ዘውፅአን ገሊጹ። እቲ ጉጅለ ሲዎች ብዝተባህለ ጀርመናዊ ዘይመንግስታዊ ትካል ድሕሪ ዝበፅሖ ናይ ሕፁፅ ሓደጋ ደወል
ናብ ባሕሪ ናይ ድሕነት ጃልባ ከም ዘዋፈረን ልዕሊ 9 ሰዓታት ድሕሪ ዝወሰደ እልሻ ነቶም ሬሳታት ክረኽቦም ከም ዝኽኣለን ኣፍሊጡ። ሊብያን ሃገራት ኤውሮፓን ኣብ ልዕሊ ስደተኛታት ንዘለዎም ፖሊሲ ኣትሪሩ ዝነቐፈ እቲ ጉጅለ ምክንያት ናይዚ ትራጀዲ እዚ እዚዩ ክንብሎ ኣይንኽእልን። ሰባት ኣብ ውሕስነት ዘለዎ ቦታ ንምብፃሕ ሓደገኛ ውሳነ ምውሳን ክቕፅልዎ ምዃኖም ግን ንፈልጥ። ኤውሮፓ ውሕስን ሕጋውን መስመራት ክትረኽበሎም ኣለዋ። እዚ መዓት እዚ ከብቅዕ ኣለዎ ይብል ኣብ ኤክስ ኣብ ዘርግሖ ጽሑፍ ቀዳማይ ሚኒስተር ህንዲ ቃለ መሓላ ፈጺሙ። ቀዳማይ ሚኒስተር ህንዲ ናሬንድራ ሞዲ ትማሊ ሰንበት 9 ሰነ 2024 ናብ ቤተ መንግስቲ ኒው ደሊ ቃለ መሓላ ፈጺሙ። ኣብቲ ካብ ወርሒ ሚያዝያ ክሳብ ወርሒ ሰነ ዝተገብረ ሃገራዊ ምርጫ ናሬንድራ ሞዲ ንመበል ሳልሳይ ግዜኡ ከም ዝተዓወተ ዝዝከር እዩ። ኣብ ህንዲ ልፍንታዊ መንግስቲ ይቀውም ብምህላው እቶም ተቐናቐንቲ ውድባት ኣብ ካቢነ ሚኒስትራት ሃገሮም ስልጣን ክመቃርሑ ጠለብ ኣቕሪቦም ከም ዘለዉ ማዕከናት ዜናት ሃገር ሓቢረን። መጥቃዕቲ እስራኤል ኣብ ልዕሊ ፍልስጢማውያን ተመዛበልቲ ከቢድ ሓደጋ ኣስዒቡ። ኣብ ማእከላይ ሸነኽ ዞባ ቃዛ ኣብ ዝርከብ ማዓስከር ስደተኛታት ንሶ ይርአት እስራኤል 4 ምሩኻታ ንኸተድሕን ቲማሊ 9 ሰነ 2024 ኣብ ዝገበረቶ መጥቃዕቲ 274 ፍልስጢማውያን ተመዛበልቲ ክቕተሉ እንከለዉ 698 ከም ዝቆሰሉ ተፈሊጡ። እቶም ቁሱላት ኣብ ኣዝዩ ኣሰቃፊ ኩነታት ከም ዘለዎን እተን ሆስፒታላት ከዓ ካብ ዓቕመን ንላዕሊ ኮይንዎን ከም ዘሎን እቲ ዝተረኽበ ሓበሬታ የመልክት። ደይር ኤልባላህ ዝተባሃለ በዓል ሞያ ጥዕና ካብቲ ኣብ ማእከላይ ክፋል ዞባ ቀዛ ዝርከብ ሆስፒታል ኣልኣቕሳ ኣብ ዝሃቦ ሓበሬታ ድሕሪ መጥቃዕቲ ንሰይራት ዝሞቱን ዝቆሰሉን ፍልስጢማውያን ገና ኣብ ትሕቲ ፍርስራስ ይርከቡ ከም ዘለው ገሊጹ። እስራኤል ድሕሪ እቲ ኣብቲ ማዓስከር ዘወረደቶ ሓያል መጥቃዕቲ ካብ ማሕበረሰብ ዓለምን ብርክት ዝበለ ሃገራትን ተቃውሞ ይበፅሓ ምህላው ፀብጻብ መደብር ቴሌቭዥን ኣልጀዚራ ይሕብር። ክቡራት ሰማዕትና ንሎሚ ዝበልናዮም ዜናታት ኣብዚ ንዛዘም። ኣብ ካልእ ግዜ ብካልእ ትሕሶ ክሳብ ንራኸብ ስእስናዩ